توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ነዊሕ ግዜ ንምሃሮ ዘለና ወይ ንቐርኦ ዘለና ክታብ ኣልፍቅህ ልሙሰወር፣ ነቲ ናይ ፍቅሂ ኣብዋብ ልዕልም ዑለማእ ዝበልዎ፣ ንዕኡ ብመልክዕ ናይ ስእሊ እናገበሩ ዘቕረብዎ ኣሕዋት ንዑ ኢና ንቐርእ ዘለና። ፍዕለን እዚ ኣርእስቲ እዚ ካብቲ ዓበይቲ ኣርእስታት ዝጀመርናዮ፣ ፈድል ልዓሽር ኣልኣዋኽር ምን ረመዳን። ኣብ ረመዳን ክትበጽሕ እንከለኻ እቲ ዝዓበየ ኒዕማ ረብል ዓለሚን ዝልግሰሉ ንሓደ ሰብ፣ ረመዳን ክትበጽሕ ምስቶም ጸወምቲ ክትከውን ዓብዪ ኒዕማ እዩ። ረመዳን ምብጻሕ ጥራሕ ኒዕማ ኮይኑ፣ መሊስካ እውን ካብቲ ብልጫ ናይ ረመዳን ድማ ኣልዓሽሩ ኣልኣዋኽር ምን ረመዳን፣ እተን 10 ናይ መጨረሻ ረመዳን ዘለዋ እውን እተን ዝበለጻ እየን፣ ምሩጻት እየን። ኣብኡ ንኽትበጽሕ እውን ዓብዪ ዕድል እዩ። ዓሽሩ ኣልኣዋኽር ምን ረመዳን። ኣብኡ ኣብዘን 10 መዓልታት ድማ ፍሉይ ዝኾነ ብልጫ ዘለወን እየን። ሻህር ረመዳን ሻህር ዓዚም እዩ፣ ብምሉኡ ብልጭኡ ዓብዪ ማለት እዩ። ረመዳን ንኽበጽሑ ቀዳሞት ዝነበሩ ሰለፉና ሳልሕ፣ ያ ረቢ ኣላሁማ በሊቕና ረመዳን ይብሉ ነይሮም። ነዛ ረመዳን እዚ ኣብጽሓና። ምኽንያቱ ኣብ ረመዳን ኣዕማል ኼር ትሰርሖ ካብቲ ካሊእ ግዜታት ትፍለ እዩ። ፍሉይ ዝገብሮ ድማ ከም ቅያም ሌል፣ ቅያም ሌል ኣብ ካሊእ እዋን ትሰግዶን ኣብ ረመዳን ትሰግዶን በበይኑ እዩ። መን ቃመ ረመዳን ኢማንን ወሕቲሳባ ጉፊረ ለሁ ማ ተቀደመ ሚን ዘንቢህ ኢሎም። ላኪን ቅያም ሌል ኣብ ካሊእ ግዜ ዳእቡ ሳልሒን ከምኡ እውን ፍቱው ምዃኑ ብዙሕ ፈዳኢል ኣለዎ። ከም ናይ ረመዳን ግን ኣይኮነን። እዘን ረመዳን ብዓብዩ ብምሉኡ ረመዳን ብዙሕ ኼር ድሓዘ እዩ ማለት እዩ። ላኪን እተን ዓሽር ኣልኣዋኽር፣ እተን ናይ መጨረሻ ረመዳን 10 ዘለዋ ድማ ፍሉይ ብልጫ እዩ ዘለወን ማለት እዩ። ፍሉይ ዝገብሮ እውን ብዙሕ ነገራት ኣሎ። ፈድሉ ዓሽር ኣልኣዋኽር ምን ረመዳን ወለይለት ልቀድር፣ ለይለት ልቀድር እውን ኣብኡ እዩ ዝርከብ ማለት እዩ። ወሊዛሊክ እዘን 10 መዓልቲ ናይ መጨረሻ ረመዳን ፍሉያት ስለ ዝኾና፣ ፈቀድ ካነ ነቢዩ ሰለላሁ ዐለይሂ ወሰለም የጅተሂዱ ፊል ዓሽር ኣልኣዋኽር ምን ረመዳን ማ ላ የጅተሂዱ ፊ ገይሪሃ። ኣብ ካሊእ እዋን ገይሮሞ ዘይፈልጡ፣ ኣብ ካሊእ እዋን ጽዒሮሞ ዘይፈልጡ፣ ካነ የጅተሂድ፣ ኣብዘን 10 ናይ መጨረሻ ግን ዝያዳ ጻዕሪ ይገብሩ ነይሮም። ሃዛ ሁዋ ነቢዩና ሙሐመድ ዓለይሂ ሰላቱ ወሰላም። ኣብ ሓዲስ ሰሒሕ እዩ እዚ። ካነ የጅተሂድ፣ ዝያዳ ጻዕሪ ይገብሩ ነይሮም። እምበኣር እንታይ የረድኣና? ዝያዳ ሕጂ ኣብቲ ናይ መጨረሻ ረመዳን ዝያዳ ጻዕሪ ክንገብር፣ እዚ ዓብዪ ብልጫ፣ ዓብዪ ደረጃ እዩ ዘለዎ። ምኽንያቱ እዘን 10 መዓልታት እዚኣተን ፍሉያት ስለ ዝኾና እዮም ድማ ነቢ ዓለይሂ ሰላቱ ወሰላም ዝያዳ ጻዕሪ ዝገብሩ ዘለዉ። ኢዘን እተን 10 ብልጫ ኣለወን እንተ ደኣ ኢልና፣ እንታይ መርትዕኡ ተተባሂሉ፣ ነቢ ዓለይሂ ሰላቱ ወሰላም ካነ የጅተሂድ፣ ዝያዳ ጻዕሪ ይገብሩ ነይሮም ማለት እዮም። ወሚን ዛሊከ ኣነሁ ካነ ያዕተኪፉ ፊሃ ወየተሓራ ለይለት ልቀድር ኺላልሃ። ካብቲ ዝያዳ ጻዕሪ ዝገብርዎ ነቢ ዓለይሂ ሰላቱ ወሰላም ኣብ ዓሽር ኣልኣዋኽር እንታይ እዩ እንተ ደኣ ኢልካ፣ እዕትካፍ እውን ይገብሩ ነይሮም። እዕትካፍ ተፈሩቕ ልልዕባዳ ማለት እዩ። ኩሉ ናይ ኣዱንያ ገዲፎም ኣብ መስጊድ ኣትዮም 10 መዓልቲ ኩሉ ብዕባዳ የሕልፍዎ ነይሮም። ከምኡ እውን ወይተሓራ ለይለቱል ቀድር፣ ለይለቱል ቀድር እውን ኣብተን 10 ናይ መጨረሻ ዘለዋ ረመዳን ኣብአን እያ ትርከብ። ኢዘን ኢዕቲካፍ ይገብሩ፣ ዝያዳ ጻዕሪ ይገብሩ ነይሮም። ብዙሕ ሰብ ክትሪኦ ከለኻ ኣብቲ መጨረሻ ረመዳን እንዳደኸመ ይኸይድ። ላ፣ እቲ ክኸውን ዘለዎ ኣብቲ ናይ መጨረሻ ኢኻ ዝያዳ ክትብርትዕ ደለካ። ወሊዛሊክ እንተ ደኣ ሓደ ሰብ ንፉዕ ለባም ኮይኑ ኣብቲን 20 መዓልቲ ዘለዋ ኣብአን እንተ ደኣ ሓንቲ ግዜ እንተ ደኣ ኮቲሙ ኣሎ ኮይኑ፣ ኣብዛ 10 ናይ መጨረሻ ድማ ከምኡ ካብኡ ዝበዝሐ ድማ ክኸትም ክጽዕር ኣለዎ ማለት እዩ። ከምኡ እውን ቅያም ካብቲ ኣብ ካሊእ ኣብ ዓሽር ኣዋኽር ዝሰግዶ ዝነበረ ኣብቲ ናይ መጨረሻ ድማ ዝያዳ ከብዝሕ ኣለዎ። ወሊዛሊክ እንታይ ይገብሩ ዑለማ? ሰላት ተራዊሕ ይሰግዱ፣ ዳሕራይ ድማ ሰላት ተሃጁድ። ንሱ እዩ። ላኪን ንምንታይ ተሃጁድ ኢሎም ኣለዉ? ሊኣነሁ ነቢ ሰለላሁ ዐለይሂ ወሰለም ካነ ያዕኒ የጅተሂዱ፣ ዝያዳ ጻዕሪ ስለ ዝገብሩ ዝነበሩ፣ እምበኣር እተን ተራዊሕ ፍርቀን ይሰግድወን እሞ ዕርፍ ኣቢሎም መጺኦም ድማ ዝያዳ ብዙ ነዊሕ እንዳቀርኡ፣ ነዊሕ ርኩዕ፣ ነዊሕ ስጁድ እንዳገበሩ ድማ መሊሶም ስለ ዝሰግዱ ተሃጁድ ይበሃል ማለት እዩ። ነዓም፣ ነቢ ዓለይሂ ሰላቱ ወሰላም ካነ የጅተሂድ፣ ዝያዳ ጻዕሪ ገብሩ ነይሮም። ሰለፉነ ሳልሕ እውን እተን 10 መዓልታት ናይ መጨረሻ ክኾና ከለዋ ዝያዳ እዮም ጻዕሪ ዝገብሩ ነይሮም። ወፊ ሰሒሐይን፣ ኣብ ሓዲስ ሰሒሐይን እንተኢልና፣ ኣይ ፊል ቡኻሪ ወሙስሊም ማለት እዩ፣ ምን ሓዲስ ዓኢሻ ረዲየላሁ ዓንሃ፣ ኣነ ነቢየ ሰለላሁ ዐለይሂ ወሰለም ካነ ኢዛ ደኸለ ልዓሽሩ ኣሕያ ለይላ። ኣሕየ ለይል፣ ነቢ ዓለይሂ ሰላቱ ወሰላም እተን 10 ለይትታት ናይ ረመዳን ክመጻ እንከለዋ ኣሕየ ለይል። እሕያኡ ለይል ማለት ድማ ብዒባዳ እዩ። ዒባዳ ኣብአን የብዝሑ ነይሮም። ኢዘን ጻዕሪ ዝያዳ ይገብሩ ነይሮም ማለት እዮም። ኣበየነይተን? ኢዛ ደኸለ ልዓሽር፣ 10 እንተ ደኣ ኣትየን፣ እተን 10 ናይ መጨረሻ ማለት እዩ። ኣሕየ ለይል፣ ለይቲ እሕያኡ ለይል፣ ለይቲ ስኒ፣ እሕያእ ዝበሃል ብምንታይ ማለት እዩ? ብልዕባዳ፣ ብርኩዕ፣ ብስጁድ፣ ወቂራኣት ልቁርኣን ወተስቢሕ፣ እስትቕፋር እንዳገበሩ እሕያእ ይገብሩ። ወኣይቀዘ ኣህላህ፣ ንቤተሰቦም እውን ስገዱ፣ ጸዓሩ ይብልዎም ነይሮም። ወሸደ ሚእዘራህ፣ ዛደ ሙስሊም ወጀደ ወሸደ ሚእዘረሁ። ኣልሓምዱሊላህ። ኢዘን እዚ እንታይ እዩ ዘረድኣና እንተ ደኣ ተባሂሉ፣ ኢዘን እዚ እንታይ እዩ ዘረድእ እንተ ደኣ ተባሂሉ፣ ነቢ ዓለይሂ ሰላቱ ወሰላም ዝያዳ ጻዕሪ ይገብሩ ከም ዝነበሩ ካብተን ቀዳሞት ናይ ረመዳን ማለት እዩ። ኢዘን እዘን ዓሽሩል ኣዋኽር ምን ረመዳን ፍሉይ ዝኾነ ደረጃ እዩ ዘለዎን። ወሊሃዛ፣ ሸዳ ሚእዘራ ማለት ዝያዳ ዒባዳ ይገብሩ ነይሮም ካብቲ ካሊእ እዋን። ወኣሕያ ለይላ ትብል ደላ፣ ኣሕያ ለይል፣ ለይቲ ብምሉኡ ይሰግድዎ ነይሮም ማለት ኣይኮነን ይብሉ። ላኪን እቲ ድበዝሕ፣ መሰለን ኣብቲ ካሊእ እዋን እንተ ደኣ 3 4 ሰዓት ኣብ ዒባዳ የሕልፍዎ ነይሮም፣ ኣብአን ክኸውን ከሎ ድማ 5 6 ሰዓት ማለት እዩ፣ ዝያዳ ጻዕሪ ምግባር ማለት እዩ። ኣሕየ ለይል እምበር፣ እሕያእ ለይል ይብሉ፣ ብምሉኡ፣ ምሉእ ብምሉእ ከየጉደሉ፣ ካብ ለይቲ ኣልዕሻ ጀሚርካ ክሳብ ፈጅሪ ብምሉኣ ነቢ ዓለይሂ ሰላቱ ወሰላም ኣይሰግዱን እዮም ነይሮም። ወሊዛሊክ ምሽቶም ሰለስተ መንእሰያት መጺኦም ናብ እንዳ ረሱል ምስ ሓተቱ፣ ከመይ እዩ ዒባዳ ናይ ረሱል ኢሎም፣ ወላሂ ረሱል ከምዝን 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 እዩ ዒባዳኦም፣ እቲ ድሰግድዎ ድዩ፣ እቲ ጾሞም ድዩ፣ እቲ ኩሉ ምስ ሓተቱ፣ ከኣነሁም ተቃሉ፣ ሃዋ፣ እዚ ደኣ ውሑድ እዩ እምበር ኢሎም። ዳሕራይ መሊሶም ድማ ንሕድሕዶም እንታይ ኢሎም፣ ከመይ ኢሉ ክውሕድ፣ ነቢ ዓለይሂ ሰላቱ ወሰላም ደኣ ወላ ውሑድ ተሰርሑ፣ غفر له ما تقدم من ذنبه وما تأخر፣ ናይ ድሓለፈን ናይ ድመጽእን እንድዩ ዘንቦም ተቐፊሩሎም ኢሎም። ዳሕራይ ሓደ ካብኣቶም እንታይ ኢሉ፣ ወላሂ لا أنام بالليل ኢሉ፣ ድሕሪ እዚ ሎሚ ለይቲ ኣይድቅስን እየ፣ ብምሉእ ለይቲ ክሰግድ እየ ኢሉ። ሕጂ ካልኣይ እውን لا أتزوج النساء ኢሉ፣ እቲ ሓደ ድማ ኩላ ግዜ ዓመት ሙሉእ ክጸውም እየ ምስ በለ፣ ነቢ ዓለይሂ ሰላቱ ወሰላም፣ መን እዮም ከምዝን ከምዝን ዝበሉ ኢሎም። أما أنا ኢሎም፣ ፈኣናሙ ወኣስተይቂዝ ኢሎም። ይድቅስ ይትስእ እየ። ብምሉኡ ለይቲ ከይደቀስኩ ኣየሕልፎን እየ ኢሎም ማለት እዩ። ኢዘን እቲ ኣሕየ ሌይል ማለት ስኒ፣ ሓዲስ ዓኢሻ እውን ኣብ ካሊእ ኣለና፣ ላ ኣዕለሙ ረሱሉላሂ ሰለላሁ ዐለይሂ ወሰለም ቀረአ ልቁርኣን ኩለሁ ፊ ለይለትን ወላ ቃመ ለይለትን ሓታ ኣሰባሕ ወላ ሳህመ ሻህረን ካሚለን ቀጥ ቀይሩ ረመዳን። ነቢ ዓለይሂ ሰላቱ ወሰላም ኣነ ይፈልጥን እየ ናይ ረሱል ኢለን ገይሮሞ ይፈልጡን እዮም ማለት እዩ። እንታይ እዩ እዚ? ቀረአ ልቁርኣን ኩለሁ ፊ ለይላ፣ ኣብ ሓንቲ ለይቲ ቁርኣን ይኸትሙ ነይሮም፣ ኣነ ይረኣኹን ኢላ። ያዕኒ ክኸትሙ ተኾይኖም ወይ ኣብ ሰለስተ ወይ ኣብ ሸውዓተ መዓልቲ ደኣ እምበሪ፣ ብምሉኡ ቁርኣን ኣብ ሓንቲ ለይቲ ኣይቀርኡ ይነበሩን ኢሎም። ያዕኒ ይብላ ስትና ዓይሻ፣ ካብ ሱረት ልፋቲሓ ጀሚርካ ክሳብ ሱረት ናስ ዘሎ ብሓደ ለይቲ ላ ኢለን። ወላ ቃማ ለይላ፣ ለይቲ ብምሉኡ ሰግዱ ሓድሩ፣ ሓተ ሰባሕ፣ ክሳብ ዝወግሕ፣ ላ ኣዕለም፣ ከምኡ ይገብሩን እዮም ነይሮም። ይድቅሱ፣ ይትስኡ ነይሮም። ወላ ሳማ ሻህረን ካሚለን፣ ብምሉኡ ዓመት ምሉእ እውን ላ፣ ወርሒ ምሉእ እውን ኣይጾሙን እዮም ነይሮም፣ ኢላ ረመዳን። ረመዳን እዮም ወርሓ ድጸምዋ ማለት እዮም። ሕጂ ክጸውም እየ ኢሉ ሓደ ሰብ፣ ወላሂ ኣነ ዘበይ በዚሑ እዩ ደሎ፣ ክጸውም እየ ድሕሪ ሕጂ ኣየፍጥርን እየ ተይሉ፣ ላ ንብሎ። ወርሒ ምሉእ ኣይጽወምን እዩ። ኣነ ክጸውም እየ ክእለት ኣለኒ ተይሉ፣ ሙምኪን ሰኑን ሓሙስን ጹም፣ ሰለስተ መዓልቲ ድማ ንወስኸሉ ይበሃል። ወላ ኣነ ዝያዳ ክእል እየ ተይሉ ድማ፣ በል ሓንቲ መዓልቲ ትጸውም፣ ሓንቲ መዓልቲ ተፍጥር፣ ሓንቲ መዓልቲ ትጸውም፣ ሓንቲ መዓልቲ ተፍጥር። ካብዚ ንላዕሊ ግን የለን። ኸይሩ ስያም ስያሚ ዳውድ ኢሎም ነቢ ዓለይሂ ሰላቱ ወሰላም፣ ካነ የሱሙ የውመን ወዩፍጢሩ የውመን። ኢዘን፣ ኣሕያ ለይላ ማለት ብምሉኡ ረመዳን ኣትዩ እሞ ኣብቲ ዓሽር ኣዋኽር ወላ ተኣትዎስ ብምሉኡ ከይደቀሱ ከሕልፍዎ ማለት ኣይኮነን። እንታይ ደኣኒ እቲ ድቅስ ቁሩብ፣ ላኪን ካብቲ ካሊእ እዋን ዝያዳ ትድቅሶ ዝነበርካ ውሕድ ተብሎ ዝያዳ ዒባዳ ንኽትገብር ኣብዘን ዓሽር ኣዋኽር። ኢዘን ዓሽር ኣዋኽር እዘን 10 ናይ መጨረሻ ናይ ረመዳን ዘለዋ ዝያዳ ብልጫ ዘለወን እየን ማለት እዩ። ብኸምኡ እዩ እቲ ዓሽር ኣዋኽር ተባሂሉ ድዝረበሉ ማለት እዩ። ነዓም። ብማዕና ኣሕየ ሌይል ክብላ ከለዋ ነቢ ዓለይሂ ሰላቱ ወሰላም ዓሽር ኣዋኽር እንተ ደኣ ኣትዩ ስኒ ኣሕያ ሌይል፣ ለይቲ ስኒ እሕያ ይገብሩ፣ ዓላ ኣነሁ የቁሙ ኣግለቡ ሌይል፣ እቲ ድበዝሕ ናይ ለይቲ ስኒ፣ ድበዝሕ ስኒ ከይደቀሱ የሕልፍዎ ነይሮም ማለት እዩ። ብማዕና ይድቅሱ ነይሮም ቁሩብ። ብምሉእ ጨሪሶም ከይደቀሱ ግን ኣብ ሰላት የሕልፍዎ ነይሮም ኣይንብልን ኢና ማለት እዩ። ኢዘን፣ ዓሽር ኣዋኽር ክመጽእ ከሎ ዝያዳ ኣዕማል ልኸይር ተብዝሓሉ ማለት እዩ። ወቀውሉሃ ወኣይቀዘ ኣህላህ ኣይ ኣይቀዘ ኣዝዋጀሁ ልልቅያም፣ ነንስቶም እውን ስገዳ እናበሉ ድማኒ የተስኡ ነይሮም። ወሚን ኣልማዕሉም ኣነሁ ሰለላሁ ዐለይሂ ወሰለም ካነ ዩቂዙ ኣህለሁ ፊ ሳኢር ሰና፣ ነቢ ዓለይሂ ሰላቱ ወሰላም ኣብ ረመዳን ጥራሕ ዘይኮነ እውን ገለ ስግድ ተቢሎም ስገዱ እባ ኢሎም ድማ፣ ያዕኒ የባራትዑ ነይሮም ማለት እዮም። ወላኪን ካነ ዩቂዙሁም ሊቅያሚ ባዕድ ሌይል፣ ገለ ካብ ለይቲ እውን ንኽሰግድ ሰብ የተባብዕዎም ነይሮም። ፊ ሰሒሕ ኣልቡኻሪ፣ ኣብ ብዛዕባ ነቢ ዓለይሂ ሰላቱ ወሰላም ስኒ ንስድርኦም እውን ተስኡ እባ፣ ስገዱ እባ ኢሎም የባራትዑ ከም ዝነበሩ ኣብ ናይ ቅያም ሌይል፣ ኣነ ነቢየ ሰለላሁ ዐለይሂ ወሰለም ሓደ እዋን ነቢ ዓለይሂ ሰላቱ ወሰላም እስተይቀዛ ለይላ፣ ለይቲ ተሲኦም፣ ፈቃለ ሱብሓነላህ ኢሎም፣ ሱብሓነላህ፣ ሱብሓነላህ ኢሎም። ማዛ ኡንዚለ ሌይላ ሚነል ፊተን፣ ያዕኒ እቲ ድመጽእ ፊተን ከቢድ ንምዃኑ ረብል ዓለሚን ኣርእይዎም። ማዛ ኡንዚለ ኣለይለተ ሚነል ፊተን ኢሎም። ማዛ ኡንዚለ ሚነል ኸዛኢን፣ ክንደይ ካብ ኸዛኢን ናይ ረቢ ዝወረደ ኣሎ። መን ዩቂዙ ሰዋሒብ ልሑጅራት ኢሎም። ፊተን ሪኦም፣ ኸይራት እውን ሪኦም ማለት እዮም። ሕጂ እንታይ ኢሎም ነቢ ዓለይሂ ሰላቱ ወሰላም? መን ዩቂዙ ሰዋሒብ ልሑጅራት? ጠብዓን ሑጅራ፣ ሑጅረት ዓኢሻ፣ ሑጅረት ሓፍሳ ድበሃል ብሑጅራት እዩ ድፍለጥ ነይሩ እቲ ገዛውቲ ማለት እዩ። ነዘን ኣብ ሑጅራት ደለዋ ደተስእን መን ኣሎ ኢሎም። ሩበ ካስየትን ፊ ዱንያ ዓርያ ኢሎም። ክንደይ ኣሎ በዱንያ ክዱን እዩ ድመስል፣ ላኪን ዕሩቕ ዝኾነ፣ ብማዕና በዱንያስ ከምዚ ኣብ ኸይር ኣሎ ትብሎ፣ ላኪን ናይ ኣኼራ ስራሕ ዘይብሉ ማለት እዩ። وفيه كذلك أنه كان عليه الصلاة والسلام يوقظ عائشة رضي الله عنها إذا أراد أن يوتر። ነቢ ዓለይሂ ሰላቱ ወሰላም ይሰግዱ፣ ይሰግዱ፣ ይሰግዱ ዘጸንሑ፣ ሕጂ ብቲ መጨረሻ ዊትሪ ክሰግዱ ከለዉ፣ በሊ ተስኢ ስገዲ ይብልወን ነይሮም ማለት እዮም። ሕጂ እቲ ኣብ ናይ ረመዳን እውን ወኣይቀዘ ኣህላ ስኒ፣ ወላ ኣብ ረመዳን ጥራሕ ዘይኮነ እውን ኣብ ካሊእ ግዜ እውን ነቢ ዓለይሂ ሰላቱ ወሰላም ቤተሰቦም እውን ንክሰግዱ የተባብዑ ከም ዝነበሩ ዝገልጽ እዩ ማለት እዩ። ነዓም። وفعله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ኣብዘን ዓሽሩል ኣዋኽር ተግባር ናቶም፣ ያዕኒ شد مئزره፣ كان يجتهد ما لا يجتهد في غيره፣ ኣብኣተን ዝያዳ ጻዕሪ ይገብሩ ነይሮም ካብቲ ኣብ ካሊእ ግዜ ዝገብርዎ ዝነበሩ። እዚ ኩሉ እዚ هذا يدل على اهتمامه بطاعة ربه፣ ጣዓ ናይ ረቢ ዒባዳ ንኽገብሩስ ጻዕሪ ይገብሩ ከም ዝነበሩ። ኩላ ግዜ ድማ ዒባዳ ዘብዝሕ እንተ ደኣ ኮይኑ፣ ቅያም ሌል ድዩ፣ ነዋፍል ድዩ፣ ኣዝካር ድዩ፣ ኼር ድዩ ድገብር ተኾይኑ፣ እዚ ንነፍሱ ይኹን ንከባቢኡ ይኹን ኼር እዩ ዝርከበሉ ማለት እዩ። ጥራሕ ፍልጠት፣ ፍልጠት፣ ፍልጠት ዘይኮነ፣ እንተ ደኣ ዓመል፣ ዓመል፣ ዓመል ኣብ ተግባር እውን ድኸይድ ተኾይኑ፣ እዚ هذا هو هدي النبي صلى الله عليه وسلم، وهذا يدل على اهتمامه بطاعة ربه ومبادرته الأوقات፣ ወቕቲ ይጓየይሉ ከም ዝነበሩ፣ ግዜ ከይሓለፈ እንከሎ፣ واغتنامه الأزمنة الفاضلة፣ እቲ ብሉጽ ብሉጽ ግዜ ነቢ ዓለይሂ ሰላቱ ወሰላም ዝያዳ ድማ ንብኡ ጻዕሪ ይገብሩ ነይሮም። ሕጂ ዓሽሩል ኣዋኽር ዝያዳ ብልጫ ስለ ዘለዎ፣ ኣብኡ ድማ ነቢ ዓለይሂ ሰላቱ ወሰላም ዝያዳ ጻዕሪ ይገብሩ ነይሮም። ሕጂ እቲ ብሉጽ ግዜ ከም ረመዳን ክመጽእ ከሎ ድዩ፣ የውመል ጁምዓ ክኸውን ከሎ ድዩ፣ ዓሽሩል ኣወል ሚን ዙልሕጃ ክኸውን እንከሎ ድዩ፣ ያዕኒ እቲ ኣውቃት ፋድል ብሉጽ ግዜ እዩ ዝበልዎ ኣብ ሓዲስ ሰሒሕ ተጠቒሱ ዘሎ፣ ንዕኡ እቕትናም ክትገብር ኣለካ፣ ክትጥቀመሉ ኣለካ። እዚ እቲ ለባም ነጋዳይ ዝበሃል ናይ ምንታይ እዩ? ናይ ኣኼራ ዝፈልጥ ማለት እዩ። እቲ ናይ ኣኼራ ኣዕማል ዝያዳ ናብ ረቢ ዘቀራርበና ዝያዳ ክንፈልጦ እዩ ዘለና ማለት እዩ። ሕጂ اغتنامه الأزمنة الفاضلة፣ እቲ ብሉጽ ዝበሃል ግዜስ ንዕኡ ይጥቀሙሉ ነይሮም ማለት እዮም። فينبغي على المسلم الاقتداء بالنبي صلى الله عليه وسلم። ኣስላማይ ከኣኒ እንታይ ክኸውን ደለዎ? يقتدي بالنبي صلى الله عليه وسلم። እታ ረሱል ዝገበርዋ ንዓኣ ንኽገብር ክጽዕር እዩ ዘለዎ ማለት እዩ። اقتداء بالنبي عليه الصلاة والسلام። ነቢ ዓለይሂ ሰላቱ ወሰላም ከመይ ነይሮም? ولذلك صحابة النبي صلى الله عليه وسلم ምስትና ዓኢሻ እንዳመጹ ይሓቱ ነይሮም። كيف كان النبي صلى الله عليه وسلم؟ كيف كان خلقه ኢሎም ሓደ እዋን ሓቲቶመን። كان خلقه القرآن ኢላቶም። ጠባይ ናይ ረሱል እንድሕር ደሊኹም ከምታ ናይ ቁርኣን እያ። ኩሉ እቲ ቁርኣን ደሎ ረሱል ዓለይሂ ሰላቱ ወሰላም የተግብርዎ ነይሮም። إذن اقتداء بالنبي عليه الصلاة والسلام፣ እቲ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ ንዑ ክትገብር ምጽዓር ማለት እዩ። فإنه هو الأسوة والقدوة። ነቢ ዓለይሂ ሰላቱ ወሰላም ኣብነት እዮም፣ ቁድዋ እዮም፣ መራሒ እዮም ማለት እዮም። መራሒ ስለ ዝኾኑ፣ ነቢ ዓለይሂ ሰላቱ ወሰላም በቲ ናቶም ተመሪሕካ እንተ ደኣ ኸይድካ ድማኒ፣ ኩሉ ኼር ናይ ኣዱንያን ናይ ኣኼራን ድማኒ ትረክብ ማለት እዩ። والجد والاجتهاد في عبادة الله። ነቢ ዓለይሂ ሰላቱ ወሰላም كان يجتهد في العشر الأواخر من رمضان ኢለን። ኣብቲ 10 ናይ ለይቲ ክኸውን ከሎስ ዝያዳ ጻዕሪ ገብሩ፣ ኻላስ ንስኻ ድማኒ ዝያዳ ጻዕሪ ግበር ኢኻ። وألا يضيع ساعة هذه الأيام والليالي። እዘን 10 ናይ መጨረሻ ብፍላይ ኣብ ለይቲ ዘሎ ናይ ረመዳን፣ እዚአን ሱቕ ኢልካ ክሓልፋ ዘይብለን እየን። መብዛሕትኡ ሰብ ግን ምስቲ ዒድ ምቅርራቡ ኣብ ናይ ዒድ ደሎ ሃተውተው ይብል ማለት እዩ። ብዙሕ ኸይራት እዩ ዘሕልፍ። እቲ ክኸውን ደለዎ፣ እቲ ዝበዝሕ ኣብዘን ናይ 10 ኣዋኽር ናይ ረመዳን ዝያዳ ጻዕሪ ምብዛሕ ማለት እዩ። فإن المرء لا يدري لعله لا يدركها مرة أخرى باختطاف هادم اللذات ومفرق الجماعات። هادم اللذات مفرق الجماعات ድብልዎ ንመለከል ሞት ማለት እዩ። ከይመጸካ እንከሎ ስኒ ከምዚ ኸይራት ክርከብ እንከሎ፣ ብቲ ኸይር፣ ኸይር፣ ኸይር ሲ ምስራሕ ማለት እዩ። الذي هو نازل بكل امرئ إذا جاء أجله። እዛ ኣጀል ክትመጽእ እንከላ ንኹሉ ትበጽሓ ማለት እዩ። ኣጀል ከይመጸ ከሎ፣ እቲ ዕምሪ ከይመጸ፣ ከይተወድአ እንከሎስ እቲ ኸይራት ምስራሕ ማለት እዩ። فحينئذ يندم لا ينفع الندم። ወዲ ሰብ መብዛሕትኡ ግዜ መዓስ እዩ ድጠዓስ ማለት እዩ? እቲ ጣዕሳ ዘይጠቕመሉ። ኣብ ኣዱንያ ከለኻ ክትጠዓስ ጽቡቕ እዩ። ዋይ፣ ዝገበርክዎ ረቢ ይቐፍረለይ ኢልካ ሕጂ ተጣዒስካ ክትሰርሕ ትኽእል ኢኻ ማለት እዩ። ከምኡ እዩ ድማ እቲ ዝድለ ማለት እዩ። እዚ ሕጂ ኣብዚ ንሪኦ ዘለና ስእሊ እዚ ናይ በቂዕ እዩ። በቂዕ እቲ መቃብር ኣብታ ጥቓ መስጅድ ነቢ ሰለላሁ ዐለይሂ ወሰለም ካብኡ ምውጽእ ምስ በልካ ቁሩብ ኬድካ ኣብኡ በቂዕ ልቀርቀድ ድበሃል መቃብር እዩ። ክንደይ ክንደይ ሰሓባ ዘለዎ ማለት እዮም። ንዑ መዘከሪ እዩ እዚ ኣምጺኡልና ዘሎ። ነዓም ኣብዚ ክንደይ ሳልሒን ክንደይ ብሉጻት ዝኾኑ ሰባት ዝተቐበርዎ እዩ። ነዓም ኩሉ ማዕረ ኮይኑ ኣብኡ ተሪፉ ኣሎ። ላኪን እቶም ስንቂ ሒዞም ዝኸዱ፣ እቶም ንኣኼራ ክጠቕመና ኢሎም ዝሰርሑ፣ እዚኣቶም ኣብዚኣ ቦታ እዚኣ ምስ በጽሑ ተጠቀምቲ ይኾኑ ማለት እዮም። ኢዘን ነቢ ዓለይሂ ሰላቱ ወሰላም ዓሽሩል ኣዋኽር ናይ መጨረሻ እተን 10 መዓልታት ክመጻ ከለዋ ዝያዳ ዝያዳ ጻዕሪ ይገብሩ ነይሮም። ረቢ ስብሓነሁ ወተዓላ ድማ ክውፍቐና ነቲ ዓመል ኸይር ንኽንሰርሕ ክንምድብን ክንህቅንን እዩ ዘለና ማለት እዩ። ካብቲ ፈዳኢል ኣልዓሽር ወኸሳኢሱሃ፣ ካብቲ ዝያዳ ዝያዳ ብልጫ ናይዘን 10 መጨረሻ ናይ ረመዳን ደለዋ ወመዛያሃ፣ ዝያዳ ፍልይ ዘብላ ናይዘን 10 መዓልታት ድማኒ ኣነ ፊሃ ለይለቱል ቀድር። ኣብኣ እንታይ ስለ ዘሎ እዩ እንተ ደኣ ኢልካ ለይለቱል ቀድር ኣሎ። ለይለቱል ቀድር እዚኣ ኸይሩ ሚን ኣልፊ ሻህር፣ ካብ 1000 ወርሒ ትበልጽ እዛ ለይለቱል ቀድር እዚኣ። ኣብ ምንታይ ትርከብ ተተባሂሉ ኣብ ዓሽሩል ኣዋኽር ኣላ ማለት እዩ። ንሱ እዩ ድማ ዝያዳ ፍልይ ዘብላን ዘብልጻን ዘሎ ማለት እዩ። ወላሁ ዐዘ ወጀል ሓሚም ወልኪታቢል ሙቢን ኢና ኣንዘልናሁ ፊ ለይለትን ሙባረካ ኢና ኩና ሙንዚሪን ኢሉ ለይለትን ሙባረካ ኢሉ ሰሚዋ ነዛ ለይለቱል ቀድር። ፊሃ ዩፍረቁ ኩሉ ኣምሪን ሓኪም። እዚ ኣብ ሱረት ዱኻን ደላ ማለት እዩ። ፊሃ ዩፍረቁ ኩሉ ኣምሪን ሓኪም። ኣብ ዓመት ሙሉእ ዝከናወን ረበል ዓለሚን ኩሉ ኣዱንያ ከይተኸለቐት ከላ ናይ ሕጂ ዘሎን ናይ መጻእን ኩሉ ረበል ዓለሚን ዝፈልጦ እዩ፣ ዝወሰኖ እዩ ማለት እዩ። ላኪን ምእንቲ ንዕብራ ክንገብር፣ ምእንቲ ዝያዳ ክንብርትዕን ኣብዘን 10 ናይ መጨረሻ ዘለዋ እውን ኣብዛ ዓመት እዚኣ ዝኸውን ድማኒ ኩሉ ድማኒ እቲ ውሳኔ ዝወርደሉ ኢሉ። ኣምረን ምን ዕንዲና ኢና ኩና ሙርሲሊን ራሕመቱ ምን ረቢካ ኢነሁ ሁወ ሰሚዑል ዓሊም ኢሉ። ኢዘን እዛ ለይለቱል ቀድር ፍልይ ዝበለት እያ። ነዓም። أنزل الله القرآن الكريم في تلك الليلة التي وصفها رب العالمين بأنها مباركة። እዛ ለይለቱል ቀድር ረበል ዓለሚን ክገልጻ ከሎ ኣብ ቁርኣን ሙባረካ ኢልዋ፣ ዝተባረኸት እያ። وقد صح عن جماعة من السلف منهم ابن عباس وقتادة وسعيد بن جبير وعكرمة ومجاهد وغيرهم أن الليلة التي أنزل فيها القرآن هي ليلة القدر። ጠብዓን ካብ ረቢ ስብሓን ወተዓላ ጁምለተን ዋሒዳ እዚ ቁርኣን እዚ ብሓንሳብ ወሪዱ ኣብዛ ሰማእ ኣዱንያ። መዓሰይ ወሪዱ? ኣብ ረመዳን። ኣብ ረመዳን ድማ በዓል እብኒ ዓባስ ካልኦት እውን ሰዒድ እብኒ ጁቤር ወዕክርማ እንታይ ኢሎም? ኣብታ ለይለቱል ቀድር እያ ወሪዳ። ነዓም ኣብ ረመዳን እዩ ተባሂሉ ኣሎ፣ ላኪን ረመዳን ድማ ኣብ ለይለቱል ቀድር። ድሕሪኡ ዓላ ሓሰብ ልወቃኢዕ ድማ ሙነጀመን ናብ ረሱል ዓለይሂ ሰላቱ ወሰላም ወሪዱ ማለት እዩ። ከከምቲ ኩነታቱ ድማ በብቁሩብ በብቁሩብ ድማ ክሳብ ብምሉኡ ኹትማ ዝወርድ ድማ በብእዋኑ ድማ ይወርድ። እታ መጀመርያ ግን ኣብ ለይለቱል ቀድር እዩ ወሪዱ ይብሉ ማለት እዮም። ኢዘን እዛ ለይቲ እዚኣ ለይለቱል ቀድር ብዙሕ ብልጫ ዘለዋ፣ ፈድል ዘለዋ ለይቲ እያ ማለት እዩ። ጠብዓን ለይለቱል ቀድር ፍሉይ ዝገብሮ እውን ካብቲ ካሊእ ግዜታት እንታይ እዩ እንተ ደኣ ተባሂሉ፣ እዛ ለይለቱል ቀድር ስለ ዘላ፣ እታ ዓሽሩል ኣዋኽር ክበሃሉ እንከሎ 10ቲኤን ለይትታት ናይ ረመዳን ኣብአን እዛ ለይለቱል ቀድር ስለ ዘላ ማለት እዩ። ብዛዕባ ለይለቱል ቀድር እውን ዝያዳ መብርሂ ዝኸውን ኢንሻ ኣላህ ካብቲ ኣሕዋት ዘዳለውዎ እውን ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، إنه ولي ذلك والقادر عليه. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.